ጆን ብላክ መፂኦም ኣለዉ። ኩላትኩም መጀመርያ ንጆን ብላክ ብጣቕዒት እስኪ። ጆን ብላክ፣ ጆን ብላክ! ከምኡ እውን ክቡራት ኣሕዋት መማህርቲ ጆን ብላክ ካብ ሆላንድ ዝመፃኹም እንኳዕ ብሰላም መፃኹም ንብል ኣለና። ከም ዘለዎ ኮይኑ ጆን ብላክ በርጌድ ንሓመዱ መን እዩ እንድሕር ደኣ ንብል ኮይንና ኣብ ኣርባዕተ ማእዝን ዘሎ ቃልሲ ኣተሲኡ ከቢድ ዋጋ ከፊሉሉ ዘሎ ጆን ብላክ እዩ። ብሓንቲ ፊስካ ከተስእ ኢሉ፣ ብሓንቲ ፊስካ ተስእና። ብዙሓት ሰባት ኣብ ማስ ሜድያ ትነጥፉሲ ክትምድሩ እምበር ከተመሓድሩ ኣይትኽእሉን ኢኹም ትብሉ ኢኹም። መዲሩ ምሕደራ ዝኽእል ዝፈጥር ጅግና እዩ። ክምድር ዘይክእል ምሕደራ ክፍጠር ከም ዘሎ ባይታ ኣይፈጥርን እዩ ማለት እዩ። ስለዚ ነዞም ብምሉኦም ሓያላት ኢልና ነድንቖም፣ መደረኦም ብማስ ሜድያ እዮም ዝልእኹ። ብመንገዲ ማስ ሜድያ መራሕቲ ፈጥሩ፣ ምሕደራ ፈጥሩ፣ ቁጠባ፣ ፖሊሲ፣ ህንፀትን ልምዓትን ዝኾነ ይኹን ዓይነት ነገራት ክፍጠር ከም ዘለዎ ድማ ጎስጉሱ፣ ጎስጓሶም ከዓ ተሰማዕነት ኣለዎ። ኣብኡ ከለና ኮፍ ኮፍ በሉ። ካብ ከተማ ጊሰን ኣብታ ታሪኻዊት ናይዚ ቃልሲ ዝኾነት ማለት እዩ። ካብኣ ነቲ ክቡር ኢልና ነኽብሮ ኣያና ሓውና መቓልስና ጆን ብላክ ህያብ ኣላቶ። ኩላትኩም እዞም ናይ በርጌድ ንሓመዱ ናይ ጊሰን ዘለኹም ወኪል ስደድሉ ናብ እዚ ማለት እዩ። እታ ህያብ ሒዝዋ ዝመጽእ ቅድሚ ቀዳድም እታ ህያብ ንጆን ብላክ ቅድሚ ዝኾነ መድረኽ ክትክፈተሉ ከም ዘለዋ ጻውዒት ከቕርብ ፈትየ። የቐንየለይ ማለት እዩ። ኦኬ፣ እዚኣ ወዲ ኪሮስ ሒዝካያ ንዓ ናብዚ። እስኪ ንወዲ ኪሮስ እዛ ህያብ ሒዝዋ ዘሎ ብጣቕዒት ኣሰንይዎ ኣሕዋት። ጣቕዒት ኣሰንይዎ። ክቡር ሓውናን መቃልስትናን ጆን ብላክ ናብ መድረኽ። ጆን ብላክ! ጣቕዒት ጌርኩም እስኪ ጆን ብላክ ኣሰንይዎ። እስኪ ድምቕ ዝበለ ጣቕዒት፣ ጣቕዒት ንጆን ብላክ! ሀሳዊኖ! እንኳዕ ብሰላም መጻኻ፣ እንኳዕ ብሰላም መጻኻ። ማርከስ ዝኸበረት ህያብ ኣላቶ ካብዞም ኣሕዋት ናይ ጊሰናውያን እዮም። ኣብ ጊሰን ታሪኽ ስለ ዝተሰርሐ እሞ ትከፈት ዶ ሓቀይ እዛ ህያቡ? ትከፈት ዶ? ማልስ እንዲያው ቢልካ ክፈታ ጆነይ። ሓራይ፣ ኮንፊውዝ ኮይኑ ኣሎ። ክንድዚ ዝኣክል ህያብ ወርቂ ድዩ ዋላ ብሩር እዩ ገለ ብል ኣሎ። ምኽፋታት ኣይፋል፣ ጸጊማቶ ኣላ። ብሓፈሻ እዚ ህያብ እዚ ብኣባላት በርጌድ ንሓመዱ፣ ጨንፈር ጊሰን ዝተዳለወ ኣቦና ድያ? ዳሕራይ ኣብታ ቲክቶክ ወፂኡ ሕልም ከየብለኒ ንሓውና። ንታሕቲ ገዛ ሒዝዎ። እምበኣርከስ ክቡራት ኣሕዋት፣ ረእይዋ እዛ ናይ ጆን ብላክ ተዋሂባቶ ዘላ ብርጌድ ንሓመዱ ጨንፈር ጀርመን ጊሰን። ጅግና ኢኻ እሞ ጅግንነትካ ኣይከነዕብሮን ኢና። ንጅግና ጅግንነቱ ከዕብሮ፣ ጅግንነቱ ክረግጾ፣ ጅግንነቱ ኣብ ዋጋ ዕዳጋ ከእትዎ ዝኽእል የለን። ብህይወት ክቐትሎ ይኽእል፣ ጅግንነቱ ግን ዘለኣለማዊ ኮይኑ እዩ ዝነብር። ብርግጽ ከኣኒ ጅግና እዩ እሞኒ ጅግንነቱ ኣይከነዕብሮን ኢና። የቐንየልና። ኦኬ፣ ቴንክ ዩ፣ ቴንክ ዩ ኩልኹም። ብዝኾነ ኣብ ህይወተይ ሙሉእ እታ ዘሐጎሰትኒ ነገር ተልያ ተኾይና እዚኣ እያ። ኣነ ኣብ ህይወተይ ሙሉእ ማለት ሲ ከምዚ ዓይነት ኣኽብሮት፣ ከምዚ ዓይነት ሪስፔክት ንዓይ ምግባር ካልኣይ ግዜ ስለ ከም ተፈጠርኩ ኮይኑ እየ ዝወስዳ ማለት እዩ። ብዓብዩ ግን እዚ ስራሕ እዚ ኣነ ዝፈጠርኩ ኣይኮነን፣ ናይ ሓፋሽ እዩ። ምናልባት ንሓደ ነገር፣ ሰውራ ብውሕዳት ምንቅስቃሳት ይጅመር፣ ድሓር ግን እቲ ህዝቢ እንድሕር ዓሲልዎ፣ እቲ ህዝቢ ከዓ እቲ ስራሕ ስርሖ ማለት እዩ። እዛ ስራሕ ኣብ ጊሰን ካብ ሆላንድ ተጀሚራ፣ ድሓር ኣብ ጊሰን፣ ዝለዓለ መስዋእቲ ዝኸፈልናላ፣ ነዚ ኣብ ዘሎ ህዝቢ፣ ነዚ ዘሎ ህዝቢ መንእሰይ፣ ብዓብዩ ከዓ ነቶም ኣብ ኩሉ ዓለም ዘለዉ፣ ኣብ ሆላንድ ዘለዉ ይኹን መንእሰይ ይኹን ኣብ ጀርመን፣ ብፍላይ ኣብ ጀርመን፣ ነቲ ስርሒት ህግደፍ ኣብ ልዕለና ዝነበሮ ንዕቀት፣ ኣብ ልዕለና ዝነበሮ ብድዐ ብተግባር ስለ ዝረኣናዮ፣ ነቲ ተግባራውነት ከዓ ስጋብ ሕጂ ርዒዱ ፈሪሑ ክኸይድ ዝገበርናዮ ስራሕ እዩ። ሕጂ ማስ ሜድያ ፍርቂ ሓይሊ ሓደ ሕብረተሰብ እዩ። ኣብ ማስ ሜድያ፣ ምናልባት ንዓና ይፍክሩ እምበር ክገብሩ ይኽእሉን እዮም። እዚኣቶም ቁጥቁጣት ዝራብዓት እዮም ዝብለና ነይሩ። ንሕና ተቐጥቀጥና ዝራብዓት ኣይኮናን። ከም ዘይተቐጥቀጥና ኸዓ ብተግባር ኣርኢና ማለት እዩ። ስለዚ ነቲ ተግባራዊ ኣብ ስራሕ እንተ ደኣ ጸላኢኻ ብስራሕ እንድሕር ሪኢካ እንታይ ይገብር? ሕጂ ጸለመ ክገብር ይኽእል እዩ። ዘይሽንካ ክበካ ይኽእል እዩ። ተግባር ምስ ረኣየካ ግን እንታይ ይገብር? እስኻ ኣብ ኤስ ከለኻ እሱ ኖር እዩ ዝሃድም፣ ኣይቀርበካን እዩ። ምኽንያቱ ሓንሳብ ርእይዎ እዩ ስራሕካ። ስለዚ ኣነ የቐንየለይ፣ ብጣዕሚ ሕጉስ እየ። ሎማዓንቲ ኸዓ ኣብዚ ምሳኹም መፅየ ነዚ ኩሉ ነገራት ምሳኻትኩም ክኸይድ፣ ብዝረኸብክዎ ዕድል ስምዓኒ ሓጎስ ወሰን የብሉን። ኣብ ቀፃልነት ከኣ ብኸምዚኣ ተኸይድና ክንዕወት ኢና። ንሕና መንእሰያት ሓንሳብ ዕድልና እንድሕር ደኣ ተሰይራ፣ እንቋቑሖ እንድሕር መሬት ዓሊባ ኣኺልዋ። እንቋቑሖ ከይኮን ዕድልና ግን ክንጥንቀቕ ኣለና። እዛ ሰሪሕናያ ዘለና ስራሕ ከኣ ክንዕቅባ ጥራሕ ዘለና። ኣንነትን ትምክሕትን ዘይኮነ ብተግባር ግቡእና ፈሊጥና፣ ሽግርና ፈሊጥና፣ ካብቶም ዝሓለፉ ኣያታትና ዝኸሰሮ ክሳራታት ተረዲእና እንድሕር ከይድና ክንዕወት ኢና። ኣብ ናቶም ህይወት ተኣቲና ግን እንታይ ንኸውን? እሞ ንስጋኮ ንኣሽቱ ኣሕዋተይ። ንሕና ክንሓስብ ክንክእል ኣለና። ስለዚ ቴንክ ዩ፣ የቐንየለይ። ሎማዓንቲ ምሳኹም ምምፀይ ብጣዕሚ ተሓጒሰ እየ ዘለኹ። እቶም ኣዳለውቲ ኸዓ ብምሉኦም ከኣ እቶም ናይ ጊሰን ይኹን ናይ ጀርመን ብዓብዩ፣ ብፍላይ ከኣ እቶም ማና ዝመሰሉ ኣብ ኩሉ ዓለም ዘለዉ፣ ታሪኽ ዝሰርሑ ከማና ይከታተሉና ከለዉ ክርእይዎ እዮም ከኣ። ሕጂ ብዓብዩ እቲ ናይ በርጌድ ንሓመዱ ጥርናፈ ካብ ዓዲ ናብ ዓዲ ተወዲኡ፣ ሕጂ ኣብቲ ናይ ግሎባል ኢና ንከይድ። ኣብ ናይ ግሎባል ከኣ እዛ ናይ ጀርመን ቁሩብ ግዜ ወሲዳ ጸኒሓትና፣ ሕጂ ግን ተወዲኣ ኣላ። ትውዳእ እያ። ሕጂ ኣብቲ ናይ ዓለም ለኻዊ ከኣ ጥምረት ጌርና ክንከይድ ኢና። ስለዚ የቐንየለይ፣ ሰሰናዩ ንዓኹም። የቐንየልና ጅግና ሓውና ጀጉላ፣ ንዕበዚ ኣብሉ ኣሪጎም እዮም ክልተ ሰብ ሰብኣይ ኣለኹ ድዮም? ያ፣ ኣሕዋት፣ ኣብዚ እንታይ ክንብል ኣለና መሲልኩም? ኩላትና፣ መንእሰያት ግዲ ኮይና ሓደ ሓደ ግዜ ስምዒታዊት ንኸውን ኢና። ሓደ ነገር ክህልወና ግን ክኽእል ኣለዎ። ባህርያዊ፣ ግዴታዊ፣ ንሓደ ሰብ ዝሰርሐ፣ ንዋጋ ዝኸፈለ፣ ኣብ ዋጋ ዕዳጋ እንዳእተኻዮ ትጓዓዝ እንድሕር ኮንካ፣ ነቲ ካብ ስልጣን ክኣልዮ እሞ ዝሓሽኩ ሰብ ኮይኑ ክርከብ እየ። መደብ ካብኡ ጀሚሩ ስለ ዘሎ፣ እሱ መግቢ በሊዕና ናብቲ መደብ ክንኣቱ ስለ ዝደለና ኢና። ብዝተረፈ ግን ኩልና ማለት እዩ፣ ንሕና ነንሕድሕድና ስለ ዝኾንና ናይ ጸጥታ ናይ ገለ፣ ኩልና ንተሓጋገዝ። እቲኦም ብድሕሪት ዘለዉ ሰባት ምስኦም ክዛረቡና ከለዉ ምስኦም ኣይንመላለስ፣ ንስምዓዮም ማለት እዩ፣ ባዕልና ንባዕልና፣ ንተሓላለፍ። Thank you። ኦኬ፣ እዞም ናይ ጸጥታ ንዓወት ካራ ሸሞንተ ሰባት ኣለዉ።